ሕራይ ዝኸበርኩም ተኸታተልትና፣ ሕጂ ኸኣ ነዚ ናይ ካልኣይ መድረኽ ዝነበረ ናይ በረኻ ውድድር ኣብ ኩሉ ናይ ዓቐበትን ኢንተርሚድየትን ምስ ቀዳመይቲ ጉጅለ ንበይኑ ብውልቁ እናተወዳደረ ጽቡቕ ዓወት ዘመዝገበ ተቐዳዳማይ ሳይሞን ሚኪኤል ኢና ምሳኹም ሒዝናዮ ዘለና። ሳይሞን ሚኪኤል፣ ሎም መዓልቲ ብዘመዝገብካዮ ዓወት ፈለማ እንቋዕ ሓጎሰካ። ከመይ ነይሩ ውድድር? ሓጎስ ሃብና ሳንዲተይ፣ ብመጀመርታ ልዑል ፈጣሪ ብሰላም ኣጀሚሩ ብሰላም ዘወዳእኒ ክብርን ምስጋናን ንዕኡ ይኹን። ብምቕጻል ካብ ቤንቲ ሽንከ ከባቢ መጥቃዕቲ ፈጢርና ምስ ሓሙሽተ ሰባት፣ ካብኡ እቶም ዝነበሩ ኣብ ኣፈልባ ብምሉኦም ስለ ዝፈነዉ፣ ኣነ ኸኣ ስለ በይነይ ዝነበርኩ በይነይ ካብኡ ካብ ኣፈልባ ብምሉአን እተን ዝነበራ ኢንተርሚድያ ብምሉአን ክወስደን ክኢለ ማለት እዩ። ጽቡቕ። ምሳኻ ካብቶም ዝሃደምኩም ናይ ውልቂ ሜሮን ክብሮም ንቑሩብ ጽቡቕ ዝኾነ ስጋብ ብማይ ሰራዊ ተሳልዩ ነይሩ። ካብኡ ግን በይንኻ ኢኻ ክትከይድ መሪጽካ። ተራ ሜሮን ክብሮም ከመይ ነይሩ? ክተርፍ ከሎ ብድኻም ድዩ ብምንታይ ተሪፉ? ከመይ እንታይ ነይሩ እቲ ውሳነ? እወ፣ ሜሮን ካብ መጀመርታ ሕማቕ ኣለኹ ድብል ነይሩ። ስጋብ ኣብኡ ዝነበርናዮ ጽቡቕ ዝኾነ ምብራይ የብረይን ነይሩ። ካብኡ ግን ስለ ዝደኸመ ቀልጢፉ ክእለ ክኢሉ ማለት እዩ። ካብኡ ግን ስለ ጋግ ገይረሎም ነበርኩ ንግሩፖ፣ ግሩፖ ቆሪጻ ክትመጽእ ትኽእል እያ ዝብል ርድኢት ስለ ዝነበረኒ፣ በታ ዝኸድኩዋ ጋገይ ኮንታይ እናረኣኹ፣ ጋገይ እናረኣኹ ክውስኸላ ክኢለ ማለት እዩ። ጽቡቕ። ብፍላይ እታ ናይ ክሳድ መክረም ናይ ዓቐበት 10 ነጥቢ እያ ተውህብ፣ ብዙሕ ነጥቢ እዩ ነይርዋ። ኣብኡ ኸኣ ንበይንኻ ብነዊሕ ፈሊኻ ልዕሊ 3 ደቂቓን 45 ካልኢትን ኢኻ ንግሩፕ ፈሊኻዮ ነይርካ። ታይም ጋፕ ብኸመይ ትቆጻጸሮ ነይርካ? እቲ ዝበዝሐ ናይ ዓቐበት ነጥቢ እውን ክትሓፍሶ ክኢልካ ኢኻ። ኣቐዲምካ ኣስተውዒልካሉ ነይርካ ዲኻ? እዚ ዓይነት ውጥን ከም ዝነበረ እቲ ነጥቢ ወሃህባ ፈሊጥካዮ ነይርካ ዲኻ? ብትኽክል፣ እቲ ነጥቢ እኮ ብልክዕ ፈሊጠዮ ነይረ እንድየ ምፍላጥ፣ ግን ኣብታ ናይ 10 ነጥቢ ዝነበረታ ደኺመ ስለ ሃሊኸ ስለ ዝነበርኩ፣ ንሽሙ ከስዕረኒ ክኢሉ ማለት እዩ። ጋንታ ደንደን ሮሚንዞ። ንምኻድ እታ ከምዛ ንብላ ዘለና እታ 10 ነጥቢ ዘለዋ ንምኻድ እስኻ እንዲኻ ተዓዊትካላ። ኣብ ምምላስ ሮሚንዞ ናይ 5 ነጥቢ ተውህብ እዩ ኣርኪቡ ብድሕሪት ሓሊፉ እኳ፣ እስኻ እውን 3 ነጥቢ ረኺብካ ኢኻ፣ ኣብኡ እውን ኣይከሰርካን። ስለዚ ኣብ ምምላስ እውን ዝተፈላለየ ዓይነት ዓወት ረኺብካ ኢኻ፣ ከም ዝገለጽካዮ ኣብ ዓቐበት ድግሳ፣ ከምኡ እውን ኣብ ማዕረባ ነበረት እውን ብድሕሪት ግሩፕ ኣርኪባትኩም እያ። እታ ዓባይ ጉጅለ ምስ ኣርከበትካ እንታይ ተሰሚዑካ? በቲ ዘመዝገብካዮ ነጥቢ ዓወት እኹል ኢልካ ዶ ዋላስ ካልእ ጻዕርታት ክትገብር ፈቲንካ ኢኻ ብድሕሪኡ?